ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ዜና ዘቕርበልኩም ኣሮን ኣንዳይ። ኣብ ንኡስ ዞባ ዳህላክ ማሕበራዊ ኣገልግሎታት ንምድንፋዕ ይስራሕ ኣሎ። ኣብ ፈሮ ኣከባቢ ናብ ሓምላይ ንምቕያር ጻዕርታት ይካየድ ከም ዘሎ ተገሊጹ። ኣብ ኣይቮሪ ኮስት ምስ ፕሬዝደንታዊ ምርጫ ብዝተኣሳሰር ዝተኸስተ ጸጥታዊ ወጥሪ መሊሱ ዓሪጉ። መንግስቲ ብሪጣንያ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ተፈኺሱ ዝጸንሐ እገዳታት ዳግም ክጸንዕ ኣዚዙ። ዝርዝሩ። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 5 ሕዳር ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍንው ካብ ሱዳንን ኢትዮጵያን ዝተመልሱ ዜጋታት፣ ክልተ ኣብ መወሸቢ ማእከል ኣዲባራ፣ ክልተ ድማ ኣብ መወሸቢ ማእከል ሻምብቆ ተዓቒቦም ጸኒሖም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 484 በጺሑ ኣሎ። 429 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነው ክኾኑ ከለዉ፣ 55 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 5 ሕዳር 2020። ኣብ ዞባ ሰሜናዊ ቀይሕ ባሕሪ ንዞባ ዳህላክ ስፍሓትን ኣድማዕነትን ማሕበራዊ ኣገልግሎት ንኽረጋገጽ ጻዕሪ ይካየድ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ኣሕመድ ቦልካያ ንኤረና ኣብ ዝሃቦ ሓበሬታ ገሊጹ። ኣብ ሓሙሽቲኤን ምምሕዳራት ከባቢ ትካላት ማሕበራዊ ኣገልግሎታት ብሓፈሻ፣ ኣገልግሎታት ጥዕናን ትምህርትን ዝህባ ትካላት ድማ ብፍላይ ከም ዘሎ ዝጠቐሰ ኣቶ ኣሕመድ፣ ኣብ መነባብሮ ህዝቢ መሰረሆ ከም ዝፈጠረ ኣብሪሁ። ቀንዲ ጸገም ናይቲ ንኡስ ዞባ ሕጽረት ዝስተ ማይ ምዃኑ ጠቒሱ ድማ፣ ነዚ ንምቅላል ብዘይካቲ ብመንግስቲ ተታሒዙ ዘሎ መደባት፣ ካብ መፋርቕ ናይዚ ዓመት እዚ ጀሚሩ ምንጭታት ማይ ኣብ ምውሓስ ዘድሃበ ንጥፈታት ብህዝቢ ይካየድ ከም ዘሎ ሓቢሩ። ኣብ መወዳእታ ኣቶ ኣሕመድ፣ ማሕበራዊ ድሕነት ዜጋታት ንምርግጋጽ ብዝወጸ ውጥን ብመጽናዕቲ ዝተደገፈ ንጥፈታት ምጥያስ ጽጉማት፣ ስንኩላንን ኣረጋውያንን ከም እተኻየደ፣ ነቲ ኣብ ወሽመጥ መሊል ኣብ ኣስታት 50 ሄክታር ዝተተኽለ ኣግራብ ሾራ ንምስሳን ምትካል ተወሳኺ ኣግራብ ሾራ ክካየድ ምዃኑ ኣፍሊጡ። ነበርቲ ብግዲኦም ነቲ ብመንግስቲ ዝዋደደሎም ዘሎ ትካላት ማሕበራዊ ኣገልግሎት ንምዕባል ዓቕሞም ዘፍቅዶ ክገብሩ ዘለዎም ድልውነት ብምርግጋጽ፣ ተጀማሚሩ ዘሎ ንጥፈታት ምዕቃብ ማይን ንምድንፋዕ ናይ ማሽነርን ካልእ ናውትን ሓገዛት ክግበረሎም ተላብዮም። ኣብ ንዞባ ፍሮ ንዘሎ ሃብቲ ገረብ ንምዕቃብን ሓድሽ ንምትካልን ኣብተን ከበሳዊ ባህሪ ዘለወን ከባቢታት ሰፊሕ ናይ ምግራብ ንጥፈታት ይሰላሰል ኣሎ። በዚ ብመልክዕ ወፈራታት ዝዕመም ዘሎ ስራሕ ድሮ ብምትሕብባር እዚ ማእከል ኣብ ጎቦታት ዲዖት ካብ ዝተተኽለ ልዕሊ 33,000 ፈልስታት ኣስታት 90 ሚእታዊት ከም ዝጸደቐ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ገሊጹ። ጎኒ ጎኒ እቲ ናይ ምግራብ መደባት ፍግረ መሬት ንምክልኻልን ማይን ሓመድን ንምዕቃብን እውን ዛላታትን ከትርታትን ናይ ምስራሕ ንጥፈታት ከም ዝካየድ ዝሓበረ ኣቶ ሳልሕ፣ ነበርቲ ንዘርእይዎ ዘለዉ ተገዳስነትን ዕዙዝ ተሳትፎን መጒሱ። ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኢብራሂም ጃብር ብግዲኡ፣ ብሰንኪ ተደጋጋሚ ደርቅን ዘይውሕሉል ኣጠቓቕማን ሃብቲ ገረብ ኣዝዩ ተሃስዩ ምጽንሑ ብምጥቃስ፣ ነቲ ዝተረፈ ንምዕቃብን ሓድሽ ንምትካልን ከምኡውን ብርሰት ንምቁጽጻር ኣብ ዝሓለፈ ኣርባዕተ ዓመታት ዝምስገን ውጽኢት ይርከቦ ከም ዘሎ ሓቢሩ። ንኡስ ዞባ ፎሮ 6,375 ትርብዒት ኪሎ ሜትር ስፍሓት ኣለዎ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ኣይቮሪ ኮስት ምስ ፕረዚደንታዊ ምርጫ ብዝተኣሳሰር ዝተኸስተ ጸጥታዊ ወጥሪ መሊሱ ከም ዝዓረገ ይጋዋሕ ኣሎ። ኣብ ማእከላይ ሸነኽ እታ ሃገር ኣብ እትርከብ ከተማ ቲሞዲ፣ ኣብ መንጎ ደገፍቲ ፕረዚደንት ኣላሳን ዋታራን ደገፍቲ ተቃወምቲ ፖለቲካውያን ሰልፍታትን ሓድሽ ግጭት ከም እተወልዐ ዝጠቐሱ ጸብጻባት፣ ሓያሎ ከም ዝቖሰሉን ኣባይቲ ከም ተቓጸለን ሓቢሮም። ብ4 ሕዳር ብዝተኻየደ መጥቃዕትታት ክልተ ደገፍቲ ፕረዚደንት ዋታራ ምዃኖም ዝተሓበሩ ሰላማውያን ሰባት ከም እተቐትሉ፣ ከምኡውን ንሚኒስተር መራኸቢታት ኣፈኛ መንግስትን ዓጂቡ ኣብ ልዕሊ ዝጓዓዝ ዝነበረ ቃፍላይ መካይን መጥቃዕቲ ፈኲስ ብረት ከም እተኻየደ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። ኣብ ኣይቮሪ ኮስት ኣብ ዝተኻየደ ፕረዚደንታዊ ምርጫ ኣላሳን ዋታራ ብዓብላሊ ድምጺ ከም እተዓወተ እኳ ኮሚሽን ምርጫ እታ ሃገር እንተሓበረ፣ ተቓወምቲ ሰልፍታት ግን ንውጽኢት ናይቲ ምርጫን ተሳታፍነት ፕረዚደንት ዋታራ ኣብቲ ምርጫን ብምቅዋም ተጸራሪ ስቪላዊ መሰጋገሪ መንግስቲ ከም ዝምስርቱ እዮም ሓቢሮም ዘለዉ። በዚ ድማ እታ ሃገር ናብ ፖለቲካዊ ፍልልይ ዝጠንቁ ግጭት ሕድሕድ ከይተምርሕ ተሰጊኡ ኣሎ። ሕብረት ኣፍሪቃ፣ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስን ውድብ ሕቡራት ሃገራትን በብወገኖም ኣብ ዘውጽኦ መግለጺ፣ ኩሎም ወገናት ድሕነት ዜጋታት ከቐድሙን ተኹታኺ ስጉምቲ ካብ ምውሳድ ክሕየቡን ብምጽዋዕ፣ ተቓወምቲ ሰልፍታት ኣይቮሪ ኮስት ንሕገ መንግስቲ እታ ሃገር ከኽብሩን ካብ ናዕብን ዕግርግርን ድማ ልዝብን ዲፕሎማስያዊ ኣገባባትን ክመርጹ ጸዊዖም። ኣብ ኣይቮሪ ኮስት ምስ ፕረዚደንታዊ ምርጫ ብዝተኣሳሰር ግጭት ብውሕዱ 40 ሰባት ከም እተቐትሉ ዝሕብሩ ጸብጻባት፣ ሓያሎ ነበርቲ ዓበይቲ ከተማታት ንህይወቶም ብምስጋእ ናብ ገጠራት ከም ዝሃደሙ የረድኡ። መንግስቲ ብሪጣንያ ተኸሲቱ ዘሎ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ተፈኺሱ ዘሎ እገዳታት ዳግማይ ብምሉእነት ክጸንዕ ብ4 ሕዳር ኣዚዙ። በዚ ድማ ልዕሊ 56,000 ሚልዮን ህዝቢ ብሪጣንያ ነዚ ወርሒ ሕዳር ኣብ ቤቱ ክጸንሕ ተኣዚዙ ኣሎ። እዚ ክሳብ 2 ታሕሳስ ጸኒዑ ዝቕጽል ትእዛዝ ኣብ ስኮትላንድ፣ ዌልስን ሰሜናዊ ኣየርላንድን ድሮ ተግባራዊ ክኸውን እንከሎ፣ ኣብያተ ትምህርቲ ግን ክፉት ኮይኑ ከም ዝቕጽል ተሓቢሩ ኣሎ። ኣብ ብሪጣንያ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 1.1 ሚልዮን፣ ናይ ዝሞቱ ድማ ልዕሊ 47,700 በጺሑ ከም ዘሎ እዩ ዝግለጽ። ፈረንሳን ጀርመንን እውን ኣቐዲመን ዜጋታት ንሓደ ወርሒ ካብ ኣባይቶም ከይወጹ ኣዚዘን ምህላወን ይፍለጥ። መንግስቲ ኢጣልያ እውን ናይ ምንቅስቓስ እገዳ፣ ቅጥዕታት ማሕበራዊ ምርሕሓቕን ሰዓታት እቶ እቶን ከም ዝኣወጀ ዝፍለጥ ኮይኑ፣ ኣብተን ልዑል ለብዒ ዝምዝገበለን ዘሎ ከባቢታት ግን እቲ እገዳታት ክተርርን ዜጋታት ካብ ኣባይቶም ከይወጹን ትእዛዝ ክመሓላለፍ ምዃኑ ኣፍሊጡ ኣሎ። ብኻልእ ወገን መንግስቲ ቻይና ካብተን ለብዒ ኮሮና ቫይረስ ብልዑል መጠን ዛይዱለን ዝርከብ ብሪጣንያ፣ ቤልጅየምን ፊሊፒንስን ዝመጹ ገያሾ ናብ ሃገሩ ከይኣትዉ ክኽልክል እንከሎ፣ ካብ ኣሜሪካ፣ ፈረንሳን ጀርመንን ንዝመጹ ገያሾ ድማ ካብ ኮሮና ነጻ ምዃኖም ዘረጋግጽ ሰነድ ከቕርቡ ዝሓትት ሓድሽ ሕጊ ኣተኣታትዩ ኣሎ። ናይ መወዳእታ ዜና። ግጭት ኣፍጋኒስታን ብሰላማዊ ዘተ መዓልቦ ንኽረክብ ኣብ መንጎ መንግስትን ጣሊባንን ተበጋጊሱ ዘሎ ዘተ ይቕጽል ከም ዘሎ ኣብ ዝግለጸሉ ዘሎ፣ ኣብታ ሃገር ዝካየድ ግጭትን ሽበራዊ መጥቃዕትታትን ዛይዱ ከም ዘሎ ጸብጻባት ሓቢሮም። ብመሰረት እቶም ጸብጻባት፣ ጣሊባን ኣብ ሳልሳይ ርብዒ ዓመት ናይ 2020 ኣብ ልዕሊ ሰራዊት መንግስትን በርጌስ ኣፍጋናውያንን ዘካየዶ መጥቃዕትታት ምስ ካልኣይ ርብዒ ዓመት ክነጻጸር እንከሎ ብ50 ሚእታዊት ከም ዝወሰኸ እዩ ዝግለጽ። በቲ መጥቃዕትታት ልዕሊ 2500 ሰላማውያን ኣፍጋናውያን ኣደዳ ሞትን መቑሰልትን ከም ዝኾኑ፣ እዚ ኣሃዝ እዚ ምስ ናይ ካልኣይ ርብዒ ዓመት ክነጻጸር እንከሎ ብ43 ሚእታዊት ከም ዝዛይድ ተሓቢሩ። መንግስቲ ኣፍጋኒስታንን ጣሊባንን በቲ ኣብ ልዕሊ ሰላማውያን ሰባት ዝወርድ ዘሎ ጉድኣት ንሓድሕዶም ይወቃቐሱ ከም ዘለዉ ዝሕብሩ ጸብጻባት፣ ቀጻሊ ግጭት ነቲ ዘተ ሰላም ከይዕንቅጾ ከም ዘስግእ የረድኡ። ዜና ንምዝዛም ኣርእስታቱ። ኣብ ንኡስ ዞባ ዳህላክ ማሕበራዊ ኣገልግሎታት ንምድንፋዕ ይስራሕ ኣሎ። ኣብ ፎሮ ኣከባቢ ናብ ሓምላይ ንምቕያር ጻዕርታት ይካየድ ከም ዘሎ ተገሊጹ። ኣብ ኣይቮሪ ኮስት ምስ ፕረዚደንታዊ ምርጫ ብዝተኣሳሰር ዝተኸስተ ጸጥታዊ ወጥሪ መሊሱ ዓሪጉ። መንግስቲ ብሪጣንያ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ተፋኺሱ ዝጸንሐ እገዳታት ዳግም ክጸንዕ ኣዚዙ። ዜና ተፈጺሙ።